شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء. بسم الله الرحمن الرحيم. الحمد لله رب العالمين، وأصلي وأسلم على عبده ورسوله محمد وعلى آله وصحبه وسلم تسليما كثيرا. ክቡራት ኣሕዋት፣ ክቡራት ኣሓት፣ ተመሊስናኩም ኣለና። ሎሚ እውን ምስ ሸኽናና ሸኽ ሳልሕ ሒዝናዮ ዘለና መደብ ብዛዕባ ኣሓትና ደቂ ኣንስትዮ፣ ንዓኣተን እቲ ግቡእ ናተን ንኽንህበን ክንብል፣ እዚ ቅንያት እዚ ቅንያት ናይ በርናምጅ ወይ ድማ ፕሮግራም ናይ ኣሕዋት ወይ ኣሓት ኢልና ሰሚናዮ ኣለና ማለት እዩ። ሎማዓንቲ እውን ምስ ሸኽናና ሸኽ ሳልሕ ክንወስድ ኢና ብሓውሊላሂ ስብሓነሁ ወተዓላ። ኣቐዲመ ቅድሚ እቲ ኣርእስቲ ምጥቃሰይ ወይ ናብቲ ውሽጢ ኣርእስቲ ምእታወይ፣ ንሸኽና ሸኽ ሳልሕ፣ ሰላም ዓለይኩም ወራሕመቱላሂ ወበረካቱ። እንኳዕ ደሓን መጻእኩም ሸኽ ሳልሕ። ኣህለን ወሳህለን ወዓለይኩም ሰላም ወራሕመቱላህ። ወኣልሓምዱሊላህ ረቢ ስብሓነሁ ወተዓላ ወፊቑና። ሕጂ እውን ተደጋጊሙ እዚ ርእስቲ እዚ ይቕጽል ኣሎ። ንሓትና ዝብል ኣልሓምዱሊላህ እንቋዕ ረቢ ወፈቐና። ረቢ ድማ ካብቲ ኣብቲ ክታብን ሱናን ዘሎ ንዐን ዝጠቅም ድማ ንኽንዛረብ ረቢ ወፈቐና። ኣሚን፣ ኣሚን። ባረከላሁ ፊክ ሸይኽና። እዚ ሒዝናዮ ዘለና መደባት ናይ ኣሓትና እንድዩ። ሕጂ ንሳተን ክፈልጥኦ ዝግባእ ነገር ብዙሕ ነገር ኣሎ። ሕጂ ካብቲ ዝመረጽናዮ ናይ ሎማዓንቲ ጓል ኣንስተይቲ ቅድሚ ሰላት ምእታዋ ትእዘዞ ነገር እንታይ ኣለዋ? ፍሉይ ክዳን ትኽደኖ ነገር ኣለዋ ዶ እዛ ጓል ኣንስተይቲ? ጠይብ፣ ብስሚላሂ ራሕማን ራሒም፣ ወሰለላሁ ወሰለመ ዓላ ነቢይና ሙሓመድ። ባረከላሁ ፊክ ኣኺ መሓመድ። ጠብዓን፣ ብዛዕባ ሰላት እሞ ኣብ ሰላት ድማ ንደቂ ኣንስትዮ ዝምልከት ኢና መስለኒ ክንዛረብ። ቅድሚ ኣብ ሰላት ምእታዉ ወዲ ሰብ ጠብዓን ክጠሃር ኣለዎ ማለት እዩ። ነቢ ዓለይሂ ሰላቱ ወሰላም ኢሎም፣ ላ የቅበሉ ላሁ ሰላት ኢላ ቢጠሁር ኢሎም። ውዱእ ገይሩ ተጣሂሩ እዩ ድኣቱ። ሕጂ ውዱእ ክትገብር ከላ ጓል ኣንስተይቲ ኣብ ግዜ ውዱእ ፍሉይ ኣከዳድና ኣለዋ ድዩ ንዝብል ፍሉይ የብላን ማለት እዩ። እዋ። ምስኣ ግን እንታይ ክብል ደሊ፣ ንኣሕዋትና ከነዘኻኽረን ዘለና ማለት እዩ። እዛ ውዱእ እዚኣ ዓባይ ዒባዳኣ፣ ጠሃራኣ። ወላሁ ዓዘ ወጀል ዩሕቡል ሙተጣሂሪን። ዳሕራይ፣ ኣብ ውዱእ ክገብራ ከለዋ ከማን ክጥንቀቕኦ ዘለወን ማለት እዩ። እቲ ውዱእ ብግቡእ ምስ ገበርካ፣ ሓንቲ ዓባይ ዚክር ኣላ፣ ሰኣን ምግባርካ ብዙሕ ነገራት ይሓልፈካ። ሕጂ ብፍላይ ናይ ኣሕዋትና ንደቂ ኣንስትዮ ነዘኻኽረን ማለት እዩ። ምስ ጉዳይ ይህልወን፣ ማሻኣላህ፣ ኩላ ግዜ ጻዕርን ሓርኮትኮትን ከጸብቆ፣ ንገዛ ድዩ፣ ምስ በዓል ቤተን ድዩ፣ ምስ ቆልዓ ድዩ፣ ምጉያይ ኣሎ ማለት እዩ። ምስዚ ኩሉ ግን ኣብ ጃንብ ናይ ጉዳይ ናይ ዒባዳ ክኸውን ከሎ ጥንቃቐ የድሊ ማለት እዩ። ሕጂ ኣወለን ኣብቲ ኣከዳድናኣ ውዱእ ክትገብር ከላ፣ ተሓጂባ ወይ ገለ ድብል ኖርማል ኮይና ውዱኣ ትገብር ማለት እዩ። ውዱኣ ምስ ገበረት ድማ ክትርስዓ የብላን። ውዱእ ውድእ መሰበለት፣ ኣሽሀዱ ኣን ላ ኢላሃ ኢለላህ ወኣሽሀዱ ኣና ሙሓመደን ዓብዱሁ ወኣሽሀዱ ኣን ላ ኢላሃ ኢለላህ ዋሕደሁ ላ ሸሪከ ለህ ወኣሽሀዱ ኣና ሙሓመደን ዓብዱሁ ወረሱሉህ። ኣላሁመ እጅዓልኒ ሚነ ተዋቢን ወጅዓልኒ ሚነል ሙተጣሂሪን ትብል ዱዓ እዚኣ ዓባያ ክርስዓ የብለን። እዚኣ ከነዘኻኽረን ንደሊ። ምኽንያቱ ነዚኣ እንተ ደኣ ኢልካስ ሰበብ ምን ድኹል ልጀና ትኾነካ ኣላ። ኣብዋብ ልጀናስ ይኽፈተልካ። ሹፍ ብንእሽተይ ዚክር። ስለዚ ኣሕዋትና እዚኣ ክርስዓ የብለንን ማለት እዩ። ናዓም። ጀሚል፣ ጀሚል። ሕጂ ጽቡቕ ዘረባ እንድዩ፣ እቲ ሓሳብ ነበረ ካብቲ መጀመርያ፣ ኣብ ሰላት እንታይ ይኽደና ግን ጽቡቕ ተርቲብ ጌርካሉ ሸኽ ሳልሕ። ሕጂ፣ ባረከላሁ ፊክ። ቅድሚ ምእታውና ነቲ ሰላት ኣቐዲመን ክፈልጥኦ ዝግባእ ንሳተን ኣሕዋትና ማለት እዩ። ንሱ ሕጂ ውድእ ክትገብር እንኮላ ልክዕ ከም ወዲ ተባዕትዮ እቲ ውድእ ናታ ካብ ወዲ ተባዕትዮ ድፍለይ ነገር ወላ ሓንቲ የብሉን። ኣካላት ናታ ይኹን እቲ ውድእ ትገብረሉ ወይ እውን እንታይ ዓይነት ክዳን ተኸዲና ዝብል ዘረባ ወላ ሓንቲ ፍሉይ ክዳን ኣየድልያን እዩ። እንድሕር ደኣ ምስ ማሕረም ኣላ ኮይና ንሳ ምስቶም ማሕረም ናታሲ ግድን ኣይኮነን ክትሽፈን፣ ግድን ኣይኮነን ሕጃብ ጌራ ውድእ ክትገብር ማለት እዩ ሸኽ ሳልሕ። እወ፣ እወ፣ ከምዛ ዝበልካያ ኣብ ግዜ ውዱእ ክኸውን ከሎ ኩሉ ዒባዳታት መቸም ንመጾ ንኸውን። ምስ ወዲ ተባዕታይ ኩሉ ኣዋምር ድመጸ ናይ ረቢ ምስ ወዲ ተባዕታይ ሓደ ዓይነት እያ ማለት እዩ። ገለ ኣሎ ኻስ ንዓ ዝምልከት ድተዋህባ ትፍጽሞ ማለት እዩ። ሕጂ ብ ግዜ ውዱእ ክኸውን ከሎ ሓንሳብ ሓንሳብ እውን ጀናባ ትጸንሕ ወይ ሓይዲ ይህልዋ ወይ ኒፋስ ኔራ ትኸውን። ሕጂ ክትሕጸብ እንከላ ምስኡ እቲ ውዱእ እውን ክኣቱ ይኽእል እዩ። እወ፣ ሕጂ ናይ ግድን ኣይኮነን። ሓንሳብ ሓንሳብ ሓደ ሰብ ኣሎ ተሓጺቡ ሻወር ወዲኡ እቲ ዝበለጸ ክዳኑ ተኸዲኑ እዚ ምን ኣፍደል ይብሉ። ላኪን ብህውኽ ኮይኑ እውን ውዱእ ሽዑ እንተ ደኣ ገይሩ እውን ጸገም የብሉን ማለት እዩ። ስለዚ ምስ ናይ ወዲ ተባዕታይ ዳርጋ ሓደ ማለት እዩ። ብፍላይ ድማ ደቂ ተባዕትዮ ዘይብሉ ቦታ እንድሕር ኮይኑ ምስ ደቃ ምስ ሰብኣያ እንድሕር ኮይና መቕናኣታ እንተ ደኣ ወሪዱ ኣሎ ኮይኑ ካብ ርእሳ እውን ውዱእ ተግበረት ጸገም ኣየምጽእን እዩ ማለት እዩ። ሰላም ጀሚል። ብማዕና ሲ ሕጂ ሸኽ ሳልሕ እንታይ ማለት እዩ? እንድሕር ደኣ ንበይና ኣላ ኮይና እዛ ሰብ እዚኣ ወላ እንድሕር ደኣ ኣብ ባኞ ኮይና ሲ ነብሳ እንዳተሓጸበት እንኮላ ውድእ ክትገብር ወላ ሓንቲ ሽግር የብሉ። ወላ ጥራያ እንተኾነት እንኮላ ማለት እዩ እቲ እዋን። ነዓም። ሕጂ እንታይ ምናልባሽ ኣብ ብዙሕ ግዜ ትሕተት ኣላ ምሽ ሕቶታት ኣብ ጀናባ ጸንሕ ሓደ ሰብ እሞኒ ይሕጸብ ነፍሱ ሃል ውዱእ ምግባር የድልየኒ ድስ ወላ እኹል እዩ ድብል ኣሎ። እወ፣ ሕጂ እታ ውዱእ ትኣቱ እያ ኣብኡ ማለት እዩ። ኻሰተን ጀናባ ከምኡ ድማ ናይ ሓይድ ተኾይኑ ከምኡ ድማ ናይ ኒፋስ ተኾይኑ ማለት እዩ። ሕጂ ምስ ተሓጸብካ ሊኣኑ ረፍዕ ልሓደስ ልኣክበር እያ ትገብር ደላ። እታ ኣስቐር ኣብኣ ትኣትዋ ኣላ። ወኢን ኩንቱም ጁኑበን ፈጠሃሩ ኢሉ ረቡና ዓዘ ወጀል ምሽ። ሕጂ እታ ጠሃራ ኣትድለይ ደላ። ጠሃራ እታ ንእሽተይ ሱቕራ እታ ውዱእ ማለት እዩ ብኡ ትኣትዋ ኣላ ማለት እዩ። ኣብቲ ዓቢ ትኣቱ። ኣብቲ ዓቢ ትኣቱ። ላኪን ክጸሪ ኢሉ ሓደ ሰብ ይሕጸብ። ረሲሐ ኣለኹ ሎም መዓልቲ ትሕጸብ እየ ኢላ ወይ ክትስን ክትጸንሕ ወይ ገለ ትሕጸብ። ሕጂ ክትሕጸብ ከላ ናይ ጽርየት እንተ ደኣ ኮይኑ ላ እዚኣ ንያ ከተድልያ ማለት እዩ። ንያ ናይ ውዱእ ኮላይ ኢላ ታዕሚም ድሕር ደኣ ጌራ እወ። ኣብታ ናይ ጀናባ ግን እትውቲ እያ። እወ፣ እዚኣ ሕጂ ምጥንቃቕ ተድሊ ማለት እዩ። ጀሚል። ያኒ እንድሕር ደኣ እቲ ትሕጸቦ ደላ ናይ ዒባዳ እንድሕር ደኣ ኮይኑ ነዓም፣ ረፍዕ ልሓደስ ልኣክበር ተኾይኑ። ረፍዕ ልሓደስ ልኣክበር እንድሕር ደኣ ኮይኑ ንዒባዳ ኢላ ስለ ትገብሮ ዘላ ነታ ንእሽተይ ነታ ውድእ ትጥቕልለላ ማለት እዩ። ኣይዋ፣ ነዓም። እንተ ደኣ ንኽትጸሪ ኢላ ኮይና ረሃጽ ኣለዋ ኮይኑ ወይ ነብሳ ክትሕጸብ ነብሳ ከተዝሕል ኢላ እንድሕር ደኣ ኮይና ኣብቲ እዋን እቲ ነብሳ እንድሕር ደኣ ተሓጺባ ንሳ ከም ውድእ ክትኮነላ ኣይትኽእልን እያ ማለት እዩ። ኣይትኽእልን እያ። ኢላ እንታይ ክትገብር ኣለዋ? ሸርጢ ማለት እዩ። ክትሕጸብ ከለኻ ብሙሉእ ነብሳ ክትሕጸብ እንከላ ኮላይ ናይ ውዱእ ኢላ እንድሕር ደኣ ጌራ ማለት እዩ። ላኪን እቲ ኣፍደል ሕጂ እንታይ ይኸውን ደሎ ናይ ጽርየት እንተ ደኣ ኢልካ ኮይንካ ንበይኑ ውዱእ ክትገብረሉ ኣለካ ማለት እዩ። ጠብዓን ወላ ኣብቲ ናይ ጀናባ እውን ከምቲ ዑለማ ዝዝክርዎ ማለት እዩ እቲ ኣፍደል እቲ ኣዛ ደለካ ኣብ ነፍስኻ ረስሓት ደሎ ምስ ኣጽረኻ ውዱእ ትገብር ካምል ብድሕሪኡ ድማ ትሕጸብ ማለት እዩ። ላኪን እስከ ሕጂ ንበል መሰለን ማሻኣላህ ሎሚ ስፖርት ገለመለታት ኣሎ። ሕጂ ኣብ ገዝአን ይህልዎ ንኸውን ከም መሐንበሲ ገለ። ሕጂ ያኒ ጀናባ ክትሕጸብ ደልያ ነይራ። ላኪን ብንያ እንድሕር ደኣ ኣትያ መሰለን ኣብዚ ማይ እዚ ሓንቢሳ። ሓንቢሳ። ኮላይ እቲ እንታይ ሽሙ ጀናባ ክሕጸብ እየ ኢሉ። ኣብዚ ኣብቲ ኣብዋብ ናይ ፍቅሂ ናይ ኢማም ኣቡ ሓኒፋ ይኹን ኣብ ካሊእ ብዙሕ ዝዝክር ከለኻ እንተ ደኣ ብሙሉእ ነፍሱ ማይ እንተ ደኣ ተንኪፍዎ እሞ ብንያ እንተ ደኣ ኮይኑ ኩሉ ኣትዋ ኣሎ ማለት እዩ። ያኒ ተስሂል ኣለና ኣብ ዲን ኣልኢስላም ወሊላሂ ኣልሓምዱ ወልሚና። ማሻኣላህ ተባረከላህ። ጀሚል። ኢዘን ካብታ ናይ ውድእን ናይ ምሕጻብን ከይወጻና እንተ ደኣ ውድእ እንዳገበረት እንኮላ እዛ ሰብ እዚኣ ኣጃንብ እንድሕር ደኣ ኣለዉ ኮይኖም ደይ ማሕረማ ምስኣ እንድሕር ደኣ ኣለዉ ኮይኖም እንታይ ክትገብር ይግባኣ? እወ፣ እንድሕር ደኣ ኣጃንብ ኣለዉ ኮይኖም ብፍላይ ርእሳ ክትቅላዕ የብላን ክትጥንቀቕ ኣለዋ ማለት እዩ። ሕጂ ብፍላይ መስሒ ራእስ ክትገብር እንከላ ርእሳ ክትደርዝ እንከላ እታ መቕናዕታ ከይወረደት ማለት እዩ። ሽፍን ኣቢላ ከላ ብውሽጢ እትው ኣቢላ ድርዝ ኣቢላ ተብሎ ማለት ትደርዞ ማለት እዩ። ሕጂ ሚነ ሱና ኣሎ ኣልኢቕባል ወልኢድባር ድብል ኣሎ ምሽ ኣብዚ ናይ ሱና ውዱእ ክንገብር ከለና ኣብ ደቂ ኣንስትዮ ይብሉ ዑለማእ ማለት እዩ። ሊኣኑ እንተ ደኣ ተቆኒኑ ኣሎ ወይ ፋሕ እንተ ደኣ ኢሉ ኣሎ ኮይኑ ድሕር ንቕድሚት ድሕር ታቢላቶ ኩሉ ጨጉራ ክወፅእ። ኣይዋ፣ ነዚ እንታይ ይብሉ እኹል እዩ። ጠብዓን ወምሰሑ ቢሩኡሲኩም ኢሉና ደሎ ረቡና ዓዘ ወጀል ማለት እዩ። ሓንሳብ ብውሽጢ እትው ኣቢላ ትደርዝ ማለት እዩ። ሕጂ ክትቃላላዕ የብላን፣ ብፍላይ ሰብኡት ትሓልፈሉ ገለ ተኾይኖም መስቱራ ክትከውን ኣለዋ። ኣላሁ ኣክበር። ጀሚል፣ ጀሚል። ካልእ እንታይ ኣለና ምስዚ እትው ድብል እቶም ኣጃንብ ማለት እዩ፣ ካብኦም ክትጥንቀቑ ደለዎ። ድሕር ደኣ ኣጅነቢ ኮይኑ፣ ያኒ ጨጉራ ክሪኣ ይብሉ። ንሳ እንታይ ክትብል የብላን፣ እሞ ኣነ ዒባዳ እንድየ ድገብር ዘለኹ፣ ዒባዳ እንዳ ገበርኩስ ንምንታይ ትኽልክሉኒ? እሞ ንመን ኢለ እሞ ከምዚ ክገብር ገለ ዝበሃል ዘረባ ክህልው የብላን ንሳ ማለት እዩ። እዋ፣ እዋ፣ ኩላ ግዜ ስብሓንላህ፣ እንታይ ኣሎ እቲ ኣብ ሸርዒ መጺኡ ዘሎ፣ እቲ ኣዋምር መጺኡ ዘሎ፣ ንዕኡ ብዝተኻእለ መጠን ከተግብሮ እዩ ደለዎን ማለት እዩ። ኩሉ ኸይር ኣብ ምንታይ እዩ ደሎ ማለት እዩ? ኣብታ ሸርዒ ድመጸት እንተ ደኣ ብኣ እንድሕር ደኣ ከይደን ማለት እዩ። ሕጂ ኣዴታትና ማሻኣላህ ውራይ ክህልወን እንከሎ፣ ገለ ገለ ሰብኡት በትን ክሓልፉ እንከለዉ ውዱእ ገብራ፣ ላኪን መስቱራት ኮይነን ማለት እዩ። ሕጂ ግድን ኣይኮነን መቕንዓታ ከተውርድ፣ ብድሕቲ መቕንዓታ ኮይና ክትደርስ ትኽእል እያ ማለት እዩ። ነዓም። ጀሚል። ጠይብ፣ ካብዚ ሓሊፍና ሕጂ ድሕሪ እቲ ውዱእ ናብ ምንታይ ክንኣቱ ኢና? ናብ ሰላት እንዲና ክንኣቱ። ኣይዋ። እዛ ሓፍትና እዚኣ ፍሉይ ክዳን ኣሎ ድዩ ናይ ሰላት ዝበሃል ትኽደኖስ፣ ወላ ድሰትር ክዳን እንድሕር ደኣ ኮይኑ ክሰግደሉ ትኽእል እያ? ኣይዋ። ተማም። እቲ ካዳድንኣ ካብ በልና ሓደ እንታይ እዩ፣ ካብቲ ረብል ዓለሚን ኒዕማ ዝሃበና ኣሊባስ ማለት እዩ። ክዳን። ክዳን መልክዕ እዩ ማለት እዩ። ወረቡና ዓዘ ወጀል እውን ኣብ ብዙሕ ኣያት ኣሎ። ኣብ ሱረት ኣዕራፍ ረቡና ዓዘ ወጀል እንታይ ኢሉ? ያ በኒ ኣደም ቀድ ኣንዘልና ዓለይኩም ሊባሰን ይዋሪ ሰውኣቲኩማ ወሪሻ ወሊባሱ ተቅዋ ዛሊካ ኸይር ኢሉ ማለት እዩ። ሕጂ ረብል ዓለሚን ሂቡና ደሎ ካብቲ ኒዕማ ሓደ እንታይ እዩ? ሰትር ልዓውራ ማለት እዩ። እዚ ክዳን እዚ ኣወለን ይዋሪ ኣሰውኣ፣ ዓውራኻ ትስተር ኣለኻ። ወሪሻ ብዙሕ ትርጉም ኣለዎ። ሓደ ካብኡ ጀማል ማለት እዩ፣ ዚና እዩ ማለት እዩ። ሹፍ ረብል ዓለሚን ኸሊቁና፣ ንወዲ ኣደም ከመይ ገይሩ ከም ድለብስ ድማ ተማሂሩ ማለት እዩ። ሕጂ እዚ መልክዕ እዩ። ለው ከም እንስሳ ነይሩ ተዝኸውን እንታይ መልክዕ ምሃለዎም ነይሩ? ላኪን ረብል ዓለሚን ክዳን ስቱራት ኩኑ ዝበለና እዚ ሊባስ እዚ ዓቢ ኒዕማ ናይ ረቢ እዩ። ጓል ኣንስተይቲ ድማ ኩላ ግዜ መስቱራኣ ክትከውን ደለዋ ማለት እዩ። ኣብ ሰላት ክትኣቱ ከላ ድማ ኣብ ዓቢ ዒባዳ ትኣቱ ደላ። ኣብዚ ዓቢ ዒባዳ ክትኣቱ ከላ ድማ መስቱራ ክትከውን ኣለዋ ማለት እዩ። ጠብዓን ኣብዚ ከባቢ ናይ ዓድና ኣብቲ ኣብ ኣስመራ፣ ከምኡ ናብቲ ከባቢኡ ደሎ መዝሃብ ናይ ኣሕናፍ ብዙሕ ግዜ እዩ ዝውቱር እዩ ማለት እዩ። ከምቲ ካብ መሻይኽ ገለ ንሰምዖ ዝነበርና ኢማም ኣቡ ሓኒፋ፣ ከምኡ እውን ዝበዝሑ ዑለማእ ዝብልዎ ማለት እዩ፣ ጓል ኣንስተይቲ ኣብ ሰላት እዘን ክልተ ጉንቦ ኢዳ እተን ድፍቀዳ ማለት እዩ፣ ገጻ፣ ከምኡ ድማ እተን ትሕቲ ዓንካር ዓንካሪት ዘሎ፣ እዚ ዋጅብ ኣይኮነን ኣብ ሰላት ክትሽፈኖ ማለት እዩ። ላኪን ኣፍደል ይብሉ ዝበዝሑ ዑለማእ ማለት እዩ፣ ኣእጋራ ተተሰቲሩ ዝበለጸ ማለት እዩ። ሳትር ክድን ደብሎ ክትክደን እንከላ፣ ላኪን ከም ሳሓት ሰላት፣ ላኪን ሰላታ ሰሒሕ እዩ ማለት እዩ። ሕጂ እዘን ክልተ ጉንቦ ኢዳን ገጻን እዚአን ጥራሕ ተዘይኮይኑ ካሊእ ብምሉኡ ተሰቲራ ክትስግድ ደለዋ ማለት እዩ። ያ ሰላም። ግን እንታይ ዓይነት ክዳን እንታይ ክኸውን ኣለዎ ሸኽ ሳልሕ? እወ፣ መሰለን ጠብዓን ከም ጅልባብ ደገ ወፂያ ትኽደኖ፣ እቲ ሒጃብ ትገብሮ ናይ ደገ፣ ብኡ ከምኡ ድያ ክትሰግድ ዘለዋስ ወላ እቲ ሳትር ዝኾነ ክዳን ብኡ ገይራ ክሰግደሉ ትኽእል እያ ኣብ ገዛ? በይና እንድሕር ኣላ ኮይና ኣብ ገዛ ማለት እዩ። ላ፣ ኩላ ግዜ ኣብ ሰላት ከምቲ ምሽ ኣብ ሓዲስ ሪዋየት ኣቢ ዳውድ ኣለና፣ ላ የቅበሉ ላሁ ቢገይሪ ኺማር ድብል ኣሎ ሪዋየት ዓኢሻ ማለት እዩ። ሓንቲ ዝኣኸለት ተደኣ ኮይና፣ ላ የቅበሉ ላሁ ሰላት ሓኢድ ድብል ኣሎ። ሓኢድ ማለት ኣልባሊቃ ማለት እዩ፣ ኢላ ቢኺማር። ሕጂ እዚ ኺማር ብላዕሊ ትኽደኖ ማለት እዩ። ሰለስተ የድልያ ይብሉ ዑለማ ማለት እዩ። ሓደ ንርእሳ ድሽፍን ማለት እዩ። ካልኣይ ድማ ንኩሉ፣ ያኒ ስጋብ ታሕቲ ዘሎ ማለት እዩ። ብድሕሪኡ ሰለስተ ሊባስ ክህልዋ ኣለዎ ይብሉ ማለት እዮም። እወኒ፣ ሓደ ከምዚ ሽርጥ ማለት እዩ። ሓደ ድማ ንብዚ ላዕሊ ትኽደኖ ማለት እዩ። እቲ ሓደ ድማ ኺማር። እቲ ኺማር ኣሎ ማለት እዩ። ሕጂ ብማዕና እንታይ ማለት እዩ? ኩሉ መስቱራ ኮይና ክትሰግድ ደለዋ። ወላ ሰብ ኣይሃሉ፣ ሰብኡት እንድሕር ድየለዉ፣ ወላ እንተኾነ እቲ ሰላት ከምዘን ዝበልናየን ብጀካ ዘን ዝጠቐስናየን እንተዘይኮይኑ ብምሉእ ተሸፊና ክትሰግድ ደለዋ ማለት እዩ። ዳሕራይ እቲ ክዳን ከምዚ ጥቕስ ዘበልካዮ ዋስዕ ክኸውን ኣሎ። ክፍሊ ኣካላታ ዝገልጽ እንተ ደኣ ኮይኑ፣ እዚ ንገዛእ ርእሱ ክሽፈን እዩ ደለዎ ማለት እዩ። ግን ሸኽ ሳልሕ፣ እታ ሕጂ እታ ዘረባ እንታይ ድያ? መሰለን ሕጂ እንድሕር ደኣ ኣብ ገዛ ኣላ ኮይና፣ ምስ ማሕረም ናታ እንድሕር ደኣ ኣላ ኮይና ሲ፣ ከምቲ በቲ ክዳና፣ ሳትር ዝኾነ ክዳን ከምዚ ሸኽና ዝሃብኩምና ሕጂ፣ እግራ ድሽፍን ወይ ድማ ክሳብቲ ዓንካር ዓንካሪታ፣ ከምኡ እውን ጉንቦ ኢዳ፣ ገጻ እንድሕር ደኣ ጥራሕ ኮይኑ፣ እቲ ካልእ ስቱር እንድሕር ደኣ፣ ብጀካ እዚኣተን እቲ ካልእ ስቱር እንድሕር ደኣ ኮይኑ፣ በቲ ክዳን ናይ ገዛ ጌራስ ክሰግድ ትኽእል እያ ማለት እዩ። እዋ፣ እዋ፣ ነዓም። ኩላ ግዜ እንታይ እዩ ደሎ? ጓል ኣንስተይቲ ኣብ ገዝኣ ትኽደኖ ዘመላኽዕ ይኹን፣ ምስ ሰብኣያ ይኹን፣ ምስ ደቃ ይኹን፣ ኖርማል ኣከዳድና ትኽደን ማለት እዩ። በስ ሳትር እዩ ማለት እዩ። እዎ፣ እዚ ሳትር እዚ እንድሕር ኮይኑ፣ ንምሉእ ዓውራኣ ዝሰትር ኩሉ እንተ ድበልናየን፣ ብኡ ክትሰግድ ትኽእል እያ ማለት እዩ። እዎ። ላኪን ኣልሓምዱሊላህ፣ ሎሚ ኣብ ድበዝሕ ድሰግዳሉ፣ ክሰግዳ ከለዋ ሸርሸፍ ድበሃል ኣሎ ምሽ? እወ፣ ከምኡ ገይረን ይሰግዳ ማለት እዩ። እዚ ድማ ሳትር እዩ ማለት እዩ። ኣስተር እዩ። ላኪን ንሱ እንድሕር ደየሎ ኣጋጣሚ ኮይኑስ ወፂኣ ትፀንሕ ወይ ኣብ ድኾነ ኣብ ሹቕ ከይዳ ትፀንሕ፣ ሰዓት ኣኺሉ ገዛ ከይኣኸለት መቕሪብ ከይሓልፋ ትፈርሕ። እዚኣ ሕጂ እንታይ ማዳም ሳትር ተኸዲና ኣላ ኮይና ናይ ሰላት እዚአንን ፍሉያት ክዳን ድበሃል የለን። ከምዚ ናይ ዑምራን ናይ ሓጅን። እጂ ደቂ ኣንስትዮ እንታይ እየን? እቲ ካዳድነአን ኖርማል ከምቲ ኩላ ግዜ ድኽደኖ እየን ድኽደና። ፍሉይ ክዳን የብለን። ደቂ ተባዕትዮ እዮም ፍሉይ ክዳን ድኽደኑ ኣብ ሓጅ፣ ኣብ ዑምራ ክኸውን ከሎ። ኣብ ሰላታ ድማ ኩላ ግዜ ከምታ ሳትር ኮይና ትኣትዋ፣ ከምኡ ኮይና ክትኣቱ ደለዋ ኣብ ሰላታ ማለት እዩ። ጀሚል፣ ጀሚል፣ ጀሚል። ያኒ ማሻኣላህ፣ ሕጂ እዚ ጽቡቕ ዕድል ረኺበን ማለት እዩ። እንድሕር ደኣ ሰበይቲ ምስ ሰብኣያ ጽቡቕ ክትዕልል ጸኒሓ፣ ሕጂ ጀው ሮማንስ ጸኒሓ ምስ ሰብኣያ፣ ሕጂ ጽቡቕ ትዕልል ትጻወት፣ ጽቡቕ ተኸዲናትሉ ጸኒሓ፣ እቲ ክዳን ተኸዲናትሉ ደላ ድማ ሳትር ይኸውን። ብጀክኦም ከኣ ኣብቲ ገዛ ወላ ሓደ የለን። ወቕቲ ሰላት ኣትዩ፣ ሽዕኡ ላ ዓባያ ክገብር ኣለኒ፣ ገለ ክብል ኣለኒ፣ ገለ ደይኮነሲ በቲ ተሰቲራቱ ደላ ብኡ ሰላታ ትሰግድ። ዳሕራይ ትቕጽል ትኽእል እያ ማለት እዩ። ሕጂ ከምኡ እንድዩ፣ እቲ ከምዚ ዝበልካዮ ኣሕያነን ምስ ስድራ ቤታ ኮፍ ኢሎም ይህልዉ፣ ኣብ ርሕቕ ዝበለ ቦታ ኮይኖም ብሓንሳብ የዕልሉ ጸንሑ። ሕጂ ወቕቲ ሰላት ኣኺሉ። እሶም፣ እቶም ሰብኡት ብቕድሚት ኮይኖም ኢማም ክሰግዱ ከለዉ፣ ንሳ ብድሕሪት ኮይና ክትሰግድ እያ። እሞ እቲ ሸርሸፈይ ደኣ ደየሎ ገለ ኢላ ክትጽገም ኣይትኽእልን እያ። ማዳም ኣስለን ሳትር እዩ ደሎ፣ ብጀካ እዘን ክልተ ጉንቦ ኢዳን ገጻን፣ እተን ናይ እግራ ታሕቲ ዘለዋ ተዘይኮይኑ፣ ካሊእ እንድሕር ደኣ መስቱር ጸኒሓ፣ በዚኣ ክትሰግድ ትኽእል እያ ማለት እዩ። ጀሚል፣ ጀሚል። ምስኡ ናይ ኣሓትና ደቂ ኣንስትዮ እንታይ ዝኣተዋ ኣሎ ሸኽና? ጓል ኣንስተይቲ ሓዛሊት ቆልዓ እያ፣ መዕበይት ቆልዓ እያ። ሕጂ እዚ ቆልዓ ገዲፋቶ ንኽትሰግድ ልባ ጠልጠል ክብል እዩ። ተሰኪማቶ እንተሰገደት ነዚ ቆልዓ እዚ እንድሕር ደኣ ጠባዊ ኣለዋ ኮይኑ፣ ንእሽተይ እንድሕር ኣለዋ ኮይኑ፣ ተሰኪማቶ እንተሰገደት እንታይ ሽግር ኣለዎ? ነዓም። ቆልዓ ጠብዓን ኩላ ግዜ ኣብ ገዛውትና ዘለዉ እዮም ማለት እዮም። ኣደ ድማ እዚ ኣስለን እዚ ፕሮግራም ድማ ንዐን ዝምልከት እዩ። ድበዝሓ ድማ ኣብ ገዛውቲ ቆልዑት ዘለወን ኣለዋ። ገለ ገለ ቆልዑት ኣለዉ ሕጂ ወቕቲ ሰላት ይኣኽላ። ክትሰግድ ደልያ ኣላ። ኣብቲ ገዛ ድማ ምስኣ ሰብ የለን ይኸውን። እንድሕር ገዲፋቶም ሙምኪን ጠንቀምቀም ድብል ይኸውን። ገለ ቆልዓ ይንቀሳቐስ እዩ። ወይ ኣብ ኤሌክትሪክ ከይሕዝ፣ ወይ ሓዊ ይህሉ ኸውን፣ ትሻቐል ትኸውን። ሕጂ ሓቒፋቶ ክትሰግድ ወይ ሓዚላቶ ክትሰግድ ትኽእል ድያ ኣደላ እታ ጉዳይ ምሽ? ሕጂ ብዛ ግዜ እዚኣ እወ ሓቒፋቶ ክትሰግድ ትኽእል እያ ማለት እዩ። ሚነል ዓጂብ ኣሎ ሓዲስ ኣነቢ ሰለላሁ ዐለይሂ ወሰለም፣ ቢንቲ ዘይነብ ኡማማ ምሽ? ንዓኣ፣ ያዕኒ ሒዞማ ከለዉ ሰጊዶም ነቢ ዓለይሂ ሰላቱ ወሰላም ሓቒፎማ ከለዉ። ሱብሓነላህ። ሕጂ በስ ሓንቲ ጥንቃቐ ተድሊ ማለት እዩ። ቆልዓ ክትሓቕፎ ወይ ሓዚላቶ ክትሰግድ ተኾይና፣ እቲ ቆልዓ ክትጣህሮ ኣለዋ መጀመርያ። ምናልባሽ ከምዚ ባምበርስ እንተ ደኣ ተኸዲኑ ኣሎ ኮይኑ፣ እንተ ደኣ ጽሩይ ክኸውን ኣለዎ። ወይ ድማ ንክዳውንቱ ነጃሳ እወ፣ ብዘን ደይኮነ ክትሪአሉ ኣለዋ ማለት እዩ። እምበር ይህልዎ ዶ ኸውን ኢላ እውን ክትሽገር የብላን። ሕጂ ሓጺባቶ ጽሩይ ጸኒሑ ኣሎ፣ ወቕቲ ሰላት ኣኺሉ ኣሎ፣ ሓዚላቶ ከላ ተጠንቂቓ ማለት እዩ፣ ክትሰግድ ትኽእል እያ። ሃዛ ሚን ኒዕመት ልእስላም። ለኣኑ ሕጂ እንድሕር ደኣ ቆልዓ ኣሎ፣ ላ ገዲፍክዮ ክስገዲ እንድሕር ደኣ ተባሂላ፣ ሻቕላ ልቢ ሰበይቲ ድማ ጎቦ ክትከውን እያ ማለት እዩ። ሕጂ ሓዚላቶ ወይ ሓቂፋቶ ክሰግድ ትኽእል እያ፣ ጸገም የብሉን። ሰላም። ወረ ገለ ቆልዑት ኣለዉ፣ ምናልባት እቲ ቆልዓ እቲ ሓድሽ እግሪ ተኻሊ ክኸውን ይኽእል። ወላ ኣብ ዓራት እንድሕር ገዲፋቶ ካብ ዓራት ክጸድፍ እዩ። ሕጂ ኩላ ግዜ ኣብ ሰላት እንታይ እዮም ድብሉኻ? ምሽ ኢሎም ነቢ ዓለይሂ ሰላቱ ወሰላም ላ ሰላት ቢሓድረቲ ጣዓም ድብል ኣሎ። ሓደ ሰብ ጠምዩ ነይሩ፣ ክበልዕ ኢሉ ተቐሪቡ እንከሎ ኢቃማ ይግበር። ኣይትኸይድ ኢና ንብሎ፣ ቅድም ብላዕ ኢና ንብሎ። ያ ሰላም። ምኽንያቱ ድውስውስ ደሻቕል ነገር ክህሉ የብሉን። ያ ሰላም። ሕጂ ድማ ሰላታ እጥሚእናን ጌራ፣ ጽቡቕ ጌራ ክትሰግድ እንተ ደኣ ኮይኑ፣ እወ። ቆልዓ ሓቒፋ ክትሰግድ ትኽእል እያ ማለት እዩ። ኣላሁ። ወነ ሃዛ ሚን ተይሲር ልእስላም። ስብሓን ሹፍ፣ ኣብ እስልምና ረብል ዓለሚን ማ ጀዓለ ዓለይኩም ፊ ዲን ሚን ሓረጅ፣ ዝኸብድ ነገር ወላ ሓንቲ የለን ማለት እዩ። ዓጂብ። ሕጂ ጥራሕ እንታይ ኢና ከምቲ በልናዮ፣ ዝኾነ ይኹን ርስሓት ከይህልዎ፣ ነጃሳ ዝነጅስ ክትጥንቀቕ ኣለዋ ማለት እዩ። ኣላሁ ኣክበር። እወ፣ ነዓም። ኣላሁ ኣክበር። ጠይብ ሸይኽና፣ ቅድሚ ምውዳእና፣ ሰበይቲ ኣሰጋግዳ ናታ ካብ ሰብኣይ እንታይ ዝፈልዮ ነገር ኣለዎ? ነዓም። ጠብዓን ሰበይቲ ምስ ሰብኣይ ኣብ ዝኾነ ይኹን ዒባዳ፣ ጥራሕ ኣብዛ ናይ ሰላት ከማን ደይኮነ፣ ኣብ ኩሉ ዒባዳታት ሓንቲ እያ ማለት እዩ። እወ። ሰብኣይ ክሰግድ እንከሎ ናብ ቂብላ ይውጃህ፣ ንሳ እውን ናብ ቂብላ ትውጃህ። እወ። ረፍዕ ልየድ ይገብር፣ ኣላሁ ኣክበር ይብል፣ ከምኡ ረፍዕ ልየድ ትገብር ማለት እዩ። ጠብዓን ኣብ ኣሕናፍ ኣሎ፣ ብዙሕ ክስታይ ክትገብር የብላን፣ እርንብ ኢላ ክተብል ኣለዋ ዝብል ኣሎ። ትሰግድ ኣላ። እዚ ከም ርእይቶ ዘቕረብዎ እዮም ማለት እዮም። ላኪን ብሓዲስ ይኹን ወይ ኣብ ቁርኣን ይኹን ሰብኣይን ሰበይትን ኣብ ኩሉ ሓደ ዓይነት እዮም። ኣሰጋግድኦም ኣይፈላለዩን እዮም ማለት እዮም። ኣብ ርኩዓ ይኹን ኣብ ስጁዳ ይኹን ኩሉ ከምቲ ኣነቢ ዓለይሂ ሰላቱ ወሰላም እንታይ ኢሎም? ሰሉ ከማ ረኣይቱሙኒ ኡሰሊ፣ ከምታ ዝሰገድኳ ከምኣ ጌርኩም። ንደቂ ኣንስትዮ ዝምልከት ተድህሉ መብርሁልና ነይሮም። ሱብሓነላህ። እወ፣ ላ የጁዙ ተእኺር ልበያን ዓን ወቅት ልሓጃ ዝብል ናይ ዑለማ ቃዒዳ ኣሎ። ኣይ ሸይ ኣነቢ ዓለይሂ ሰላቱ ወሰላም ክነግሩና ዝግባእ ከይነገሩና ዝገደፍዎ የለን። ኣላሁ። ኩሉ ኣብሪሆምልና እዮም ከይዶም። ሕጂ ጓል ኣንስተይቲ እቲ ሲፈት ሰላት ረሱል ከመይ ገይሮም ይሰግዱ ነይሮም ንዑ እያ ትርኢ ማለት እዩ። ያ ሰላም። ልክዕ ከምኣ ገይራ ድማ ክትሰግድ ኣለዋ። ያ ሰላም። ናም። ያ ሰላም። ሕጂ ንሳ ድፈልያ እዛ ሓፍትናሲ ብጀካ እቲ ኣከዳድና ናታ እንተዘይኮይኑ እቲ ኣካላዊ ተግባር ኣብ ሰላት ትሰግዶ ልክዕ ከምቲ ወዲ ተባዕታይ ዝሰግዶ ከምኣ እያ ክትሰግድ ኣለዋ። እወ። እቲ ምንቅስቃስ ኩላተን ማለት እየን። እተን ኣዝካርና ሕጂ ኣሰላት እንቲኣ ትፍተተሑ ቢተክቢር ወትኽተተሙ ብተስሊም። ብተስሊም። ኣፍዓል ሙኸሰስ ኣለዋ፣ ፍሉያት ዝኾና ኣብ ውሱናት ዝኾና ኣለወን። ኩላ ልክዕ ከምታ መጺኣ ደላ ኣብ ሓዲስ፣ ከምቲ ኣብ ቁርኣን ተዘኪሩ ደሎ ናይ ሰላት ከምኡ ገይራ። ጠብዓን እቲ ዝሰፍሐ ኣብዋብ ናይ ፍቅሂ እንታይ እንተ ደኣ ኢልካ ናይ ጠሃራን ናይ ሰላትን እዩ ማለት እዩ። እዚ ኩሉ እዚ ድማ ንክትቀርኦ ከላ ድማ ልክዕ ከምቲ ዝቀርኣቶ ከምኡ ገይራ ክትትግብሮ እዩ ደለዋ ማለት እዩ። ወረቢ ወፍቕ። جزاك الله خير شيخ صالح، بارك الله فيك، الله يتقبل منا ومنكم صالح الأعمال. ክቡራት ኣሕዋት፣ ክቡራት ኣሓት፣ ፕሮግራምና ናይ ሎማዓንቲ ኣብዚ ወዲእና ኣለና። ፕሮግራምና ቀጻሊ እዩ። ኣብቲ ዝመጽእ እንሻኣላህ ምስ ሸኽና ሸኽ ሳልሕ ክንራኸብ ኢና ቢሓውሊላህ ስብሓነሁ ወተዓላ። ክሳብ ሽዕኡ ብደሓን የራኽበና እንዳበልና፣ السلام عليكم ورحمة الله وبركاته. شتان بين النور والظلماء، شتان بين الرشد والإغواء، شتان بين فتاة دين آمنت وفتاة دنيا في ربى الأهواء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. لله در الحاملات أمانة الطامعات بجنة وجزاء، الداعيات إلى الهدى في حكمة، فلهم من الأعماق جل دعاء. منهن من تبكي بليل صلاتها، ترجو من الرحمن خير رجاء، ترنو الهداية للجميع وترتجي للتائهات بألفة وإخاء.